ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 25 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ዝዕድም ሻም ተወልደ። ብቐንዲ ነጥብታቱ ፍልም። ሎም ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ድማ ተፋንዩ። ኣብ ንኡስ ዞባ ድባርባ ኩነታት ዘራእትን ዲጋታትን ጽቡቕ ከም ዘሎ ተሓቢሩ። ኣብ ዞባ ጋሽ ባርካ ንኣተላለያ ቆልዑን ኣገዳስነት ወፍሪ ኣብ ቅድመ ትምህርትን ዝምልከት ዘተ ተኻይዱ። መንግስቲ ጃፓን መልከፍቲ ኮሮና ንምቁጽጻር ኣብ ሸሞንተ ተወሰኽቲ ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ። ኣብ ርሑቕ ምብራቕ ሩስያ ዝተኸስተ ሓደጋ ባርዕ መሮር ናብ ማእከላይ ሸነኽ እታ ሃገር ልሒሙ። ኣብ ኮሎምቢያ መዐደኒ ከሰል ብዘጋጠመ ሓደጋ ነጥቢ ብውሕዱ 12 ሰራሕተኛታት ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6635 በጺሑ ኣሎ። 6581 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 17 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 25 ነሓሰ 2021። ኣብ ዞባ ደቡብ ብሓፈሻ፣ ኣብ ንኡስ ዞባ ድባርዋ ድማ ብፍላይ ብዝወቅዕ ዘሎ ጽቡቕ ዝርግሐ ዘለዎ ዝናብ፣ ኩነታት ዘራእቲ ኣብ ጽቡቕ ደረጃ ከም ዘሎ፣ ከዘንቲ ማይ ድማ ልዕሊ 80 ሚእታዊት ከም ዝመልኡ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ሊድያ ተኽለማርያም። ኣብ ንኡስ ዞባ ድባርዋ ካብ ወርሒ ሓምለ ጀሚሩ ብዝወቅዕ ዘሎ ስሩዕን ጽቡቕ ዝርግሐ ዘለዎን ዝናብ፣ ኩነታት ዘራእትን ዲጋታትን ጽቡቕ ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ግዝያዊ ሓላፊ እቲ ቤት ጽሕፈት ኣቶ ግርማይ ተስፋሚካኤል ኣብ ዝሃቦ ሓበሬታ፣ ኣብ ወርሓት መጋቢት ከምኡ እውን ግንቦተ ሰነ እኹል ማይ ስለ ዘይወቕዐ፣ ከም ዕፉንን መሸላን ዝኣመሰሉ ናይ ኣዝመራ ዘራእቲ እኳ እንተዘይሃለዉ፣ ኣብ ወርሒ ሓምለ ብዝወቕዐ ኣስታት 172 ሚሊ ሜተር ዝናብ ግን፣ ኣብ 22,604 ሄክታር ዝተዘርአ ኣእካል ኣብ ምጽሃይ፣ ጥረታት ድማ ኣብ ምዕንባብ በጺሖም ከም ዘለዉ ኣፍሊጡ። እዚ ተሓራሲ መሬት ከኣ 23,704 ሄክታር ኣለና። ካብዚ ዝተዘርአ 22,604፣ ካብዚ ንጥረታትን ንጀራዲንን ከኣ 1,100 ሄክታር ብሕጂ፣ ገሊኡ ኣብ ጀርዲን፣ ገሊኡ ከኣ ኣብ ጥረታት። እቲ ተዘሪኡ ዘሎ እኻል ከኣ ኣብ ምጽሃይን ኣብ ገሊኡ ከኣ እቲ ስገም ዳርጋ ጽቡቕ ተኣሽሙ ከይዱ ኣሎ ማለት እዩ። በዓል ባሎንጓ፣ ዓይኒ ዓተር እውን ከይዱ ኣብ ምዕንባብ ገጹ በጺሑ ኣሎ ማለት እዩ። ብዘይካዚ፣ ድሒሩ ኣብ ልዕሊ 1,000 ሄክታር ዝተዘርአ ዓተር፣ ሰበረ፣ ኣብዓኽን ኣሕምልትን ኣብ ደረጃ ምብቋል ከም ዝርከብ ብተወሳኺ ገሊጹ። ንኩነታት ከዘንቲ ማይ ብዝምልከት ኣቶ ግርማይ፣ ኣርባዕተ ዓበይቲ ዲጋታት ዝርከብኦም 49 ከዘንቲ ማይ ልዕሊ 80 ሚእታዊት መሊኦም ከም ዘለዉ ኣብሪሁ። ከዘንቲ ማይ ዓበይቲ ዲጋታት ኣርባዕተ ኣለዋና ማለት እየን። ማእከሎት 12፣ ትሽዓተ ንኣሽቱ፣ 24 ከኣ ራህያታት ኣለዋና ማለት እየን። በዚ ደሓን ዝኾነ ክራማት ወይ ከኣ ህጡር ክራማት ኢልና ካብ ሓምለ ሕጂ ጀሚርዎ ዘሎ ግን ዳርጋ 80 ሚእታዊት ሒዘን ኣለዋ ኢልና ክንዛረብ ንኽእል ማለት እዩ። እቶትን እቶታውነትን ክብ ንምባል 653 ኩንታል ምሩጽ ዘርኢ ድንሽ፣ 15.3 ኩንታል ምሩጽ ዘርኢ ስርናይ፣ ከምኡ እውን 40 ኪሎ ንዘይቲ ዘገልግል ምሩጽ ዘርኢ ኣድርን 3 ኩንታል ምሩጽ ዘርኢ ዕፉንን ብመልክዕ ልቓሕን ርትዓዊ ዋጋን ንሓረስቶት ከም እተዓደለ፣ ዝናብ ክራማት ክሳብ መፋርቕ ወርሒ መስከረም እንተቐጺሉ ድማ ብርኩት ምህርቲ ክሕፈስ ከም ዝኽእል ቤት ጽሕፈት ሕርሻ እቲ ንኡስ ዞባ ኣሚቱ ኣሎ። እዚ ከምዚ ኢሉ እንከሎ፣ ከጋጥም ዝኽእል ባልዓት ኮነ ሕማማት ንምምካት ዘድሊ ጸረ ባልዕ መድሃኒትን መንጸጊ መሳርሒታትን ተዳልዩ ከም ዘሎ ዝሓበረ ግዝያዊ ሓላፊ እቲ ቤት ጽሕፈት ኣቶ ግርማይ ተስፋሚካኤል፣ ሓረስቶት ዘራእቶም ክከታተሉን ዘሰክፍ ተርእዮ ምስ ዘጋጥሞም ብቕልጡፍ ክሕብሩን ተላብዮም። ብሓፈሻ ንቑጣታት 12 ንቑጣ ኣለዋ ናብዚ ንኡስ ዞባ። እሳተን እውን ሓበሬታ ብቐሊል ሓረስታይ ክረኽቦም ዝኽእል ኢና ክስታይ ጌርናዮም ዘለና። ብዝኾነ ግን ሓረስታይ ሓንቲ ነገር ክረክብ ከሎ ቅልጡፍ ሓበሬታ ክበና ክኽእል ኣለዎ። ስለዚ ካብ ሓረስቶት ንሕና እንደልዮ ጸገማቶም ኣብ እዋኑ፣ ዘጋጠሞም ኣብ እዋኑ እንድሕር ሓበሬታ ሂቦምና፣ ንሕና ኸኣ ድልዋት ኣለና። ኣብ ንኡስ ዞባ ድባርዋ 23,704 ሄክታር ዝሕረስ መሬት ኣሎ። ኣብ ዞባ ጋሽ ባርካ ክሳብ 2030 ኩሎም ናይ ቅድመ ትምህርቲ ዕድል ዘይረኸቡ ህጻናት ዕድል ዝረኽብሉ ባይታ ንምፍጣር ይስርሓሉ ከም ዘሎ እዩ ሚኒስቴር ትምህርቲ ዝሕብር። ነዚ ክውን ንምግባር ኣብ ኣገዳስነት ወፍሪ ኣብ ቅድመ ትምህርቲ ከምኡ እውን ወለድን መምህራንን ኣብ ኣተኣላልያ ቆልዑ ክኽተልዎ ዝግባእ ሜላታትን ዘተኮረ ዘተ ኣብ ባረንቱ ተቓኒዑ ኣሎ። ወኪል ኤሪና ቀዳው ተወልደ ንዘዳለዎ ትሕዝቶ ዶኒካ ጸሃየ ከተቕርቦ እያ። ኣብ ዞባ ጋሽ ባርካ ሕብረተሰብ ብሓፈሻ፣ ወለድን መምህራንን ድማ ብፍላይ ኣብ ኣተኣላልያ ቆልዑ ክኽተልዎ ዝግባእ ሜላታትን ኣገዳስነት ወፍሪ ኣብ ቅድመ ትምህርትን ዝምልከት ብክፍሊ ሓፈሻዊ ትምህርቲ ዝተወደበ ዘተ ብ19 ነሓሰ ኣብ ባረንቱ ተኻይዱ። ዕላማ እቲ ዘተ ኣብ ጽጹይ መጽናዕትን ህልው ኩነታትን ዝተመርኮሰ ውጥን ብምድላው ኣገልግሎት ቅድመ ትምህርቲ ናብ ኩሉ ከባቢታት ንምብጻሕን ሜላታት ኣተኣላልያ ቆልዑ ብግቡእ ንምስራጽን ከም ዝኾነ ተገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሰን ናይብ ኣብ ዝሃቦ መግለጺ፣ ቅድመ ትምህርቲ መሰረት ናይ ኩሎም ደረጃታት ትምህርቲ ስለ ዝኾነ፣ ብመጽናዕቲ ዝተሰነየ ወፍሪ ምስ ዝግበረሉ፣ ኣብ ርእሲ እቲ ኣብ መጻኢ ቆልዑ ዝህልዎም እወታዊ ተራ፣ ኣብ ምምሕያሽ ብቕዓት ትምህርቲ እውን ልዑል ኣስተዋጽኦ ስለ ዘለዎ፣ ብዕቱብ ተታሒዙ ይስርሓሉ ከም ዘሎ ኣብሪሁ። ኣብ ዞባ ጋሽ ባርካ ዝርግሐ ኣገልግሎት ቅድመ ትምህርቲ ዛጊት ናብ ኩሉ ከባቢታት ብዘይምብጽሑ፣ ልዑል ቁጽሪ ዘለዎም ቆልዑ ናይ ቅድመ ትምህርቲ ዕድል ከም ዘይረኽቡ ዝጠቐሰ ኣቶ ሙሳ፣ ክሳብ 2030 ኩሎም ናይ ቅድመ ትምህርቲ ዕድል ዘይረኸቡ ህጻናት ዕድል ዝረኽብሉ ባይታ ንምፍጣር ይስርሓሉ ከም ዘሎ ሓቢሩ። ሓላፊ ጨንፈር ካሪክለም ኣቶ ኣብርሃም ርእሶም ብወገኑ፣ ኣብቲ ዞባ ተሳታፍነት ቆልዑ ኣብ ኣገልግሎት ቅድመ ትምህርቲ ንምዕባይ ዕቱብ ጻዕሪ ከም ዘድሊ ብምጥቃስ፣ ጎኒ ጎኒ እቶም ንቕሓት ሕብረተሰብ ንምዕባይ ክውሰዱ ዘለዎም ተበግሶታት፣ ኣብ ርሑቕ ገጠራት ኣገልግሎት ቅድመ ትምህርቲ ምስ ናይ መባእታ ደረጃ ተጸጊዑ ዝወሃበሉ ባይታ ክፍጠር ኣተሓሳሲቡ። ኣብ ዞባ ደቡብ ንኡስ ዞባ ማይምነ ምስ ምብርታዕ ክራማት ክኽሰት ዝኽእል ተርእዮ ሕማም ዓሶ ንምግታእ ኣብ ምክልኻል ዘተኮረ ሓያል ጻዕሪ ይካየድ ኣሎ። ክኢላ ህዝባዊ ጥዕና ኣብቲ ንኡስ ዞባ ኣቶ ሓጎስ ሃብተማርያም ንወከልቲ ጥዕና ዓድን ኣባላት ምምሕዳርን ኣብ ዝሃቦ ኣስተምህሮ፣ መራብሒ ጣንጡ ክኸውን ዝኽእል ዕቋር ማያት ንምድፋንን ሓፈሻዊ ጽሬት ምክያድን ካብቶም ብዓቕሚ ነበርቲ ክካየዱ ዝኽእሉ ኣገባባት ምክልኻል ስለ ዝኾኑ ብሰፊሑ ክድፍኣሎም ጸዊዑ። ኣብዚ ዓመት እዚ ብወከልቲ ጥዕና ዓዲ ዝምራሕ መስርሕ ምንጻግ መድሃኒታት ኣብ 26 ዓድታት ከም እተኻየደ ዝጠቐሰ ኣቶ ሓጎስ፣ ኣብ ተርእዮ ሕማም ዓሶ ዝተራእየ ናይ 46 ሚእታዊት ምንካይ ናቱ ውጽኢት ከም ዝኾነ ኣረዲኡ። ኣብቲ ዕማም ንጡፍ ተሳትፎ ንዘለዎም ወከልቲ ጥዕና ዓዲ ቀጻሊ ስልጠናታትን ኣስተምህሮን ምሃብ፣ ጽሬት ኣከባቢ ምውሓስ፣ ተጠቃምነት ናምስያ ንምዕባይ ምክታልን ጎስጓስን ምክያድ፣ ኣብተን ዝያዳ ዓሰውቲ ዝበሃላ ዓድታት ድማ ምንጻግ መድሃኒት ኣብ ኣባይቲ ምክያድ ካብቶም ብቐጻሊ ክዝውተሩ ዝግብኦም ሜላታት ምዃኖም ኣቶ ሓጎስ ብተወሳኺ ገሊጹ። ሓላፊ ማእከል ጥዕና ንኡስ ዞባ ማይምነ ነርስ ግርማይ ባይኖሳይ ብወገኑ፣ ንተራ ወከልቲ ጥዕና ዓዲ ኣብ መደባት ምክልኻል ዓሶ ድሕሪ ምምስጋን ብዝሓየለ ክቕጽልዎ ተላብዩ። ተሳተፍቲ ብወገኖም ኣብ ንኡስ ዞባ ማይምነ ዝርከብ ማይ ዝዓቁር ከባቢታት ብዓቕሚ ነበርቲ ጥራይ ክድፈን ስለ ዘጸግም፣ ምትሕብባር ተምሃሮን ሰራሕተኛታት መንግስትን ክዓዝዝ ኣዘኻኺሮም። ቤት ጽሕፈት ቁጽጽርን ስርዓትን ከተማ ቁርደት ኣብ ንግዳዊ ትካላት ብዘካየዶ ስሩዕ ናይ ምቁጽጻር ስራሕ ዝተረኽበ ንመሸጣ ዝተዳለወ ናይ ተጠቃምነት ዕለቱ ዝወደቐ ሃለኽቲ ከም ዘቃጸለ ተገይሩ። ሓላፊ ኣሃዱ ልምዓት ከተማ ኣቶ ጸጋይ ተኽለሃይማኖት ንኤሪና ኣብ ዝሃቦ ሓበሬታ፣ ዘይሕጋዊ ንግዳዊ ንጥፈታት ብሓፈሻ፣ መዓልቱ ዝሓለፈ ሃለኽቲ ድማ ብፍላይ ንምቁጽጻር ኣብ ዓመት ክልተ ግዜ ዳህሳስ ከም ዝካየድ ብምጥቃስ፣ ጉድለት ኣብ ዝጸንሐን ትካላት ሕጋዊ ስጉምቲ ከም ዝውሰድ ገሊጹ። ክኢላ ህዝባዊ ጥዕና መንእሰይ ሚካል ሚኪኤለ ብወገና፣ ናይ ተጠቃምነት ዕለቱ ዝወደቐ ሃለኽቲ ብሓፈሻ ንመግብን መስተን ዘገልግል ድማ ብፍላይ ከቢድ ጥዕናዊ ሃስያ ስለ ዘስዕብ፣ ነጋዶ ካብቲ ዘይሓላፍነታዊ ተግባር ክቑጠቡ፣ ተጠቀምቲ ድማ ኣረጋጊጾም ክዕድጉ ተላብያ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ዕድም። መንግስቲ ጃፓን እናነሃረ ይመጽእ ከም ዘሎ ንዝገለጾ መልከፍቲ ደልታ ዝተሰምየ ጅር ኮሮና ቫይረስ ንምቁጽጻር ኣብ ሸሞንተ ተወሰኽቲ ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ መንግስቲ ነዚ ስጉምቲ እዚ ዝወሰደ ኣብ ሃገሩ ኣብ ውሽጢ ዝሓለፈ 24 ሰዓታት ጥራይ ልዕሊ 21,000 ሓድሽ መልከፍቲ ናይቲ ለበዳ ድሕሪ ምምዝጋብ እዩ። በዚ መሰረት ኣብ ጃፓን ብጠቕላላ ኣብ 21 ኣውራጃታት ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። መንግስቲ ጃፓን መጠን መልከፍቲ ናይቲ ቫይረስ ምስ ዘይንኪ ኣብ ተወሰኽቲ ኣውራጃታት ተመሳሳሊ ስጉምቲ ከም ዝወስድ ሓቢሩ ኣሎ። ኣብ ጃፓን ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 1.3 ሚልዮን፣ ናይ ዝሞቱ ድማ ኣስታት 15,700 ከም ዝበጽሐ ጸብጻባት ጥዕና እታ ሃገር ይሕብሩ። ኣብ ርሑቕ ምብራቕ ሩስያ ዝተኸስተ ሓደጋ ባርዕ መሮር ናብ ማእከላይ ሸነኽ እታ ሃገር ልሒሙ። ኣብቲ ንኤውሮጳን ኤስያን ዘዳውብ ከባቢታት ኣብ 50 ቦታታት ባርዕ መሮር ተኸሲቱ ከም ዘሎ፣ ብሰንኩ ድማ ኣብ ኣከባቢ ከቢድ ዕንወት ይወርድ ምህላዉ ተገሊጹ። መንግስቲ ሩስያ ነቲ ሓደጋ ኣብ ትሕቲ ቁጽጽር ንምውዓል ኣሽሓት ሰራሕተኛታትን ብርክት ዝበላ ሄሊኮፕተራትን ኣዋፊሩ ምህላዉ እዩ ዝሕብር ዘሎ። ኣብ ሩስያ ካብ ዝሓለፈ ወርሒ ግንቦት ብዝተኸስተን ገና ኣብ ትሕቲ ቁጽጽር ዘይወዓለን ሓደጋታት ባርዕ መሮር ልዕሊ 17 ሚልዮን ሄክታር ጫካ ከም እተሃሞኸ ጸብጻባት ይጠቕሱ። ፕረዚደንት ቭላድሚር ፑቲን ነቲ ባርዕ ኣብ ትሕቲ ቁጽጽር ንምውዓልን ተወሳኺ ሓደጋታት ንምግታእን ዝውዕል ኣማኢት ሚልዮናት ዶላር ክስልዕ ምዃኑ ኣፍሊጡ ኣሎ። ኣብ ሩስያ ሓደጋታት ባርዕ መሮር ክኽሰት እዚ ናይ ፈለማ እኳ እንተዘይኮነ፣ ካብ ዝሓለፈ ቀረባ ዓመታት ግን ብሰንኪ ዘይንቡር ዋዒ ከም ዝዛየደ ጸብጻባት የረድኡ። ትማሊ 24 ነሓሰ ኣብ ኮሎምቢያ ኣብ መዐደኒ ከሰል ብዘጋጠመ ሓደጋ ነትጒ ብውሕዱ 12 ሰራሕተኛታት ከም ዝሞቱ ተገሊጹ። ብሰንኪ እቲ ኣብ ማእከላይ ሸነኽ ኮሎምቢያ ዝተኸስተ ሓደጋ ዛጊት ቁጽሮም ዘይተነጸረ ግዳያት ተደብዮም ክህልዉ ከም ዝኽእሉ ዝኣመቱ ሰብ መዚ ስርሒት ምድሓን ህይወት ቁጽሪ ምዉታት ክዛይድ ከም ዝኽእል ሓቢሮም ኣለዉ። ኣብ ኮሎምቢያ ኣብ መዐደኒታት ከሰል ሓደጋታት ነትጒ ከጋጥም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 2020 ብዝተኸስተ ተመሳሳሊ ሓደጋታት ህይወት ልዕሊ 170 ሰባት ከም ዝጠፍአ የረድኡ። ቻይና ሎሚ 25 ነሓሰ ኣብ ምርምር ቴክኖሎጂ መራኸቢታት እትነጥፍ ሓዳስ ሳተላይት ብዓወት ከም ዝወንጨፈት ሓቢራ። እዛ ኣብ ደቡባዊ ምዕራብ ቻይና ካብ ዝርከብ መደበር ዝተወንጨፈት ሳተላይት ኣብ ምድንፋዕ መራኸቢታት ቴክኖሎጂ እወታዊ ተራ ከም ዝህልዋ ሰብ መዚ እታ ሃገር ይጠቕሱ። ቻይና ነዛ ሓዳስ ሳተላይት ሓዊስካ ኣብ መጽናዕቲ ኣከባብን መራኸቢታትን ዝነጥፋ 386 ሳተላይታት ብዓወት ከም ዝወንጨፈት እያ እትሕብር። እዚ ጠፈራዊ ገስጋስ እዚ ቻይና ኣብ ዝመጽእ ቀረባ ዓመታት ንጠፈራዊ ምርምር ክትዕብልሎ ከም እትኽእል ዘአንፍት ምዃኑ ክኢላታት ናይቲ ዓውዲ ይእምቱ። ቻይና ኣብ ጠፈር ትሃንጾ ዘላ ናይ ገዛእ ርእሳ መደበር ኣብ ዝመጽእ ዓመት ክዛዘም ትጽቢት ይግበር። ጉጅለ ጣሊባን ምስ ኩለን ሃገራት ጽቡቕን ምስ ግዜ ዝምዕብልን ዝምድና ክምስርት ከም ዝደሊ ኣፈኛ እቲ ጉጅለ ዘቢሑላህ ሙጃሂድ ትማሊ 24 ነሓሰ ኣብ ዝሃቦ ጋዜጣዊ መግለጺ ኣፍሊጡ። እቲ ኣፈኛ ኣብ መግለጺኡ መሓዙት ዝበሃላ ሃገራት ተበግሶ ብምውሳድ ዝምድናታት ንምምስራት ብምጽዋዕ ሰራዊቶም ኣብ ኣፍጋኒስታን ንዝርከብ ዲፕሎማስያዊ ማእከላት ሙሉእ ጸጥታዊ ውሕስነት ከም ዝህቡ እውን ሓቢሩ። ዝኾነ ሽበራዊ ጉጅለ እንተላይ ኣልቃዒዳ ንመሬት ኣፍጋኒስታን ተጠቂሙ ኣንጻር ዝኾነት ሃገር ሽበራዊ መጥቃዕትታት ከካይድ ይኹን ንጎረባብቲ ሃገራት ዝጎድእ ንጥፈታት ከካይድ ጣሊባን ከም ዘየፍቅድ እቲ ኣፈኛ ኣነጺሩ። ዝመጽእ መንግስቲ ኣፍጋኒስታን ብመን ከም ዝምስረትን እንታይ መልክዕ ከም ዝሕዝን እኳ እንተዘየነጸረ፣ ጣሊባን ምስ ኩሎም ፖለቲካውያን ሓይልታት ኣፍጋኒስታን ጥቡቕ ዝርርብ የካይድ ከም ዘሎ፣ ደቂ ኣንስትዮ ድማ መሰላተን ሕልው ከም ዝኾነ ኣፍሊጡ። ድሮ ግዝያውያን ሚኒስተራት፣ ኣመሓደርቲ ባንክታትን ካልኦት ትካላትን መዚዙ ዘሎ ጣሊባን፣ ካብ ጽባሕ 26 ነሓሰ ጀሚሩ ሓያሎ ጽላታትን መንግስታዊ ኣብያተ ጽሕፈትን ንቡር ኣገልግሎት ክህብ ከም ዝጅምር ብምግላጽ፣ ሰራሕተኛታት ትካላት ጥዕና፣ መጓዓዝያን ጸጥታን ናብ ንቡር ናይ ስራሕ ቦትኦም ክምለሱ ጸዊዑ ኣሎ። ጣሊባን ኣትይዎ ዘሎ መብጽዓታት ነቲ ካብ 1996 ክሳብቲ ኣብ 2001 ብወራር ኣሜሪካ ካብ ስልጣን ዝእለ ዝኽተሎ ዝነበረ ጥሩፋዊ ኣተሓሳስባን ግህሰት ሰብኣዊ መሰላትን ኣብ ግምት ብምእታው፣ ተግባራውነቱ ኣብ ምልክት ሕቶ ዝኣቱ ምዃኑ እዮም ተንተንቲ ህልው ኩነታት ዝገልጹ ዘለዉ። እዚ ከምዚ ኢሉ እንከሎ፣ መራሕቲ ጉጅለ ሸውዓተ ዝጽውዓ ሃገራት ትማሊ 24 ነሓሰ ንጉዳይ ኣፍጋኒስታንን ኣብ መጻኢ ዝህልዎም ሓበራዊ መርገጽን ኣተኲሮም ናይ ማንዛ ርክብ ኣካይዶም። ኣብቲ ርክብ መራሕቲ ኣሜሪካ፣ ጀርመን፣ ፈረንሳ፣ ብሪጣንያ፣ ኢጣልያ፣ ጃፓንን ካናዳን ኣብ ጉዳይ ምንዋሕ ብ31 ነሓሰ ዝዛዘም መስርሕ ምውጻእ ዜጋታቶምን ኣፍጋናውያን ተሓባበርቶምን፣ ከምኡውን ኣብ ትግባረ ናይቲ ጉጅለ ጣሊባን ሰብኣዊ መሰላት ከኽብርን ሽበራዊ ንጥፈታት ከወግድን ዝኣተዎ መብጽዓታት ኣተኲሮም ከም ዝዘተዩ ተቓሊሑ። እንተኾነ ግን ኣብቲ ርክብ ዝተበጽሐ ስምምዕ ከም ዘየለ መራሒት መንግስቲ ጀርመን ኣንገላ መርከል ኣብ ዝሃበቶ ጋዜጣዊ መግለጺ ኣፍሊጣ። ኣልጀርያ ምስ ሞሮኮ ዝጸንሓ ዝምድናታት ከም ዝበተኸት ትማሊ 24 ነሓሰ ብወግዒ ኣፍሊጣ። ሚኒስተር ጉዳያት ወጻኢ ኣልጀርያ ራምዳን ላማምራ ኣብ ዝሃቦ መግለጺ፣ ሞሮኮ ኣብ ልዕሊ ሰብ መዚ ኣልጀርያ ስለያዊ ምጽንጻን ከተካይድን ንዕጡቓት ተቓወምቲ ኣልጀርያ ክትድግፍን ብምጽንሓ፣ ከምኡውን ጉዳይ ምዕራብ ሰሃራ ኣብ ዝርከቦ ክልተኣዊ ጉዳያት ካብ ግዴታታታ ከም ዝበኾረት ብምኽሳስ፣ መንግስቱ ነቲ ዝምድና ካብ ምብታኽ ካልእ ኣማራጺ ከም ዘይነበሮ ኣፍሊጡ። ሚኒስተር ራምዳን ኣብ መግለጺኡ፣ እቲ ዝምድናታት ክብተኽ ተወሲኑ እኳ እንተሎ፣ ኣብ ክልቲኤን ሃገራት ዝርከብ ቆንስላዊ ማእከላት ግን ከም ዘይዕጾ ኣፍሊጡ። መንግስቲ ኣልጀርያ ኣብ ሃገሩ ዝተኸስተ ባርዕ መሮር ኢድ ሞሮኮ ክህልዎ ከም ዝኽእል ብምእማት፣ ምስቲ ሃገር ንዝጸንሖ ዲፕሎማስያዊ ዝምድና ዳግመ ግምት ክገብረሉ ምዃኑ እዩ ክገልጽ ጸኒሑ። መንግስቲ ሞሮኮ ኣብ ዘውጽኦ መግለጺ፣ ነቲ ብኣልጀርያ ዝቐረበ ክስታት ብምንጻግ፣ ሃገሩ ንሓባራዊ ምዕባለን ብልጽግናን ዞባ መቕርብ እተካይዶ ጻዕሪ ከም እትቕጽሎ ኣረጋጊጹ። ዲፕሎማስያዊ ዝምድና ጎረባብቲ ሃገራት ኣልጀርያን ሞሮኮን ብጉዳይ ምዕራብ ሰሃራ ካብ ምጅማር 1990ታት ብኣሉታ ተጸልዩ ምጽንሑ ዝሕብሩ ጸብጻባት፣ ንግስነት ሞሮኮ ምዕራብ ሰሃራ ልኡላዊ ግዝኣታ ምዃና ክትገልጽ እንከላ፣ ኣልጀርያ ግን ንናጽነት ምዕራብ ሰሃራ ንዝቃለስ ግንባር ፖሊሳርዮ ከም እትድግፍ እዩ ዝሕበር። ኣብ ዛምቢያ ብ16 ነሓሰ ኣብ ዝተኻየደ ፕሬዚደንታዊ ምርጫ 50.1 ሚእታዊት ድምጺ ብምርካብ ዝተዓወተ ሃካይንደ ሂቺሌማ ትማሊ 24 ነሓሰ ቃለ መሓላ ፈጺሙ። ፕሬዚደንት ሂቺሌማ ኣብቲ ኣጋጣሚ ኣብ ዘስምዖ መደረ፣ ንሃገሩ ካብ ዘለዋ ዕዳ ብምግልጋል ናብ ቁጠባዊ ዕቤት ከሰጋግራ ከም ዝሰርሕ እዩ ቃል ኣትዩ። ፊናንስያዊ ዝቕባበ፣ ናይ ቢልዮናት ዶላር ሃገራዊ ዕዳ፣ ለበዳ ኮቪድ-19 ዝፈጠሮ ጸቕጥን ካልእን ካብቲ ንፕሬዚደንት ሃካይንደ ሂቺሌማ ዝጽበይዎ ዘለዉ ብድሆታት ምዃኖም ተንተንቲ ይሕብሩ ኣለዉ። መብዛሕትኡ ካብ ሃገራዊ ዕዳ ዛምቢያ ካብ ቻይና ወይ ድማ ቻይናውያን ፊናንስያውያን ትካላት ምዃኑ ዝሕብሩ ጸብጻባት፣ እታ ሃገር ካብዚ ክትገላገል ዘሎ ተኽእሎ ትሑት ምዃኑ ይገልጹ። ሃገራት ምዕራብ፣ ቻይና ነታ ደቡብ ኣፍሪቃዊት ሃገር ገደብ ዘይብሉ ልቓሕ ብምቕራብ ከም እተቖጻጸረታን ጸጋታታ ትጉሕጉሖ ከም ዘላን እየን ዝኸሳ። ጸቕጢ ደም ዘውርዶ ሰብኣዊ ክሳራታት፣ ጥዕናዊ ጸገማትን ፊናንስያዊ ወጻኢታትን ብዕጽፍታት ብምዝያዱ፣ ሓደ ካብ ቀንዲ ኣህጉራዊ ጥዕናዊ ጸገማት ኮይኑ ከም ዘሎ ሓድሽ ዝተኻየደ መጽናዕቲ ኣነጺሩ። ብዓለም ደረጃ ኣስታት 1.3 ቢልዮን ሰባት በዚ ጠንቂ ሓያሎ ቀተልቲ ሕማማት ዝኾነ ጸቕጢ ደም ከም ዝሳቐዩ ኣብቲ መጽናዕቲ ተጠቒሱ ኣሎ። ኣብ ዝሓለፈ 30 ዓመታት ኣብ ቁጽሪ ብጸቕጢ ደም ዝሳቐዩ ሰባት ዝጋነን ለውጢ እኳ እንተዘይተመዝገበ፣ ኣብተን ኣብ ምዕባል ዝርከባ ሃገራት ዝያዳ ክረአ ምጅማሩ ዘሻቕል ከም ዝኾነ ተሓቢሩ። ኣብ 2019 ክቱር ጸቕጢ ደም ብዝጠንቆም ሕማማት ልቢ ልዕሊ 17.5 ሚልዮን ሰባት ከም ዝሞቱ ስታስቲካዊ ጥዕናዊ መጽናዕትታት የነጽሩ። ቀንዲ ጠንቂ ሕማም ጸቕጢ ደም ጉድለት ዝተመጣጠነ መግብን ኣካላዊ ምንቅስቓስን ከምኡውን ወልፍታት መስተን ሽጋራን ምኽሳዕን ምዃኑ እዩ ኣብቲ መጽናዕቲ ሰፊሩ ዘሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ንኡስ ዞባ ድባርዋ ኩነታት ዘራእትን ዲጋታትን ጽቡቕ ከም ዘሎ ተሓቢሩ። ኣብ ዞባ ጋሽ ባርካ ንኣተኣላልያ ቆልዑን ኣገዳስነት ወፍሪ ኣብ ቅድመ ትምህርትን ዝምልከት ዘተ ተኻይዱ። መንግስቲ ጃፓን መልከፍቲ ኮሮና ንምቁጽጻር ኣብ ሸሞንተ ተወሰኽቲ ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ። ኣብ ርሑቕ ምብራቕ ሩስያ ዝተኸስተ ሓደጋ ባርዕ መሮር ናብ ማእከላይ ሸነኽ እታ ሃገር ልሒሙ። ኣብ ኮሎምቢያ ኣብ መዐደኒ ከሰል ብዘጋጠመ ሓደጋ ነትጒ 12 ሰራሕተኛታት ሞይቶም። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።